ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ንዓኻትኩምን ንዓናን ይኹነልና ብል ክቡራትን ክቡራንን ተኸታተልትና። እዛ መደብና ንሎሚ ናብ ሙዚቃ ከነዝራ ኢና። ነቲ ኣብ ካልኣይ መፋርቕ መበል 20 ክፍለ ዘመን፣ ብፍላይ ድማ ኣብ 80ታትን 90ታትን ክሳብ ፈለማ 21 ክፍለ ዘመን ህቡብን ፍቱውን ናይ ዝነበረ ኣሜሪካዊ ደራፋይ ታሪኽ ህይወቱ ኣሕጽር ኣቢልና ክንድህስስ ኢና። ክሳብ ፍጻመ ትሕዝቶና ምሳና ክትጸንሑ ዝዕድመኩም ኤፍረም ግደ። ሃየ በሉ፣ ዛንታ እዚ ህቡብን ፍቱውን ነስተማቕሮ። እዚ ህቡብ ኣሜሪካዊ ደራፋይ ብህይወት የለን፣ ነብሱ ይምሓሮ። ቅድሚ 12 ዓመታት ካብዛ ዘይትምኖ ግናይ ዓለም ተፈልዩ። እዚ ክሳብ 150 ዓመታት ክጸንሕ፣ ንገለ እዋን ፍሉይ ክንክን ይገብር ኣሎ ዝበሃል ዝነበረ ድምጻዊ፣ ሳዕሳዓይን ጸሓፊ ደርፍታትን፣ ኣብ ንኡስ ዕድሚኡ 51 ዓመቱ ከይደፈነዩ ንዓለምና ተሰናቢትዋ ንሓዋሩ ከይዱ ዘሎ። ፈሊጥኩሞ ከም ዘለኹም ጸሊም ኮኾብ ማይክል ጃክሰን እዩ። ማይክል ጃክሰን ኣብ 29 ነሓሰ 1958 ዓመተ ምህረት እዩ ኣብ ግዝኣት ኢንዲያና ኣሜሪካ ተወሊዱ። ብዙሓት ክኢላታት ናይ ሙዚቃን ሳዕስዒትን ንማይክል ጃክሰን ዘርክብ ደራፋይ፣ ብፍላይ ድማ ሳዕሳዓይ የለን በሃልቲ እዮም። ኣብ ፖፕ ሙዚክ ድማ ከም ንጉስ ፖፕ እዩ ዝፍለጥ። ኣብ ሰነ 2009 ዓመተ ምህረት ብምኽንያት ዝወሰዶ መድሃኒት ምስ ዝነበሮ ናይ ልቢ ጸገማት ተደማሚሩ ህይወቱ ምስ ሓለፈት፣ ህዝቢ ዓለም ብፍላይ ድማ ኣፍቀርቲ ሙዚቃ ኣመና ሰንቢዶም እዮም። እዚ ካብቲ 10 ቆልዑ ዘፍረየት ስድራ ኣብ ሻምናይ ዝርከብ ማይክል፣ ካብ ብንእሽትኡ ኣብ ሙዚቃ ዓለም ጥሒሉ። ወዲ 6 ዓመት ምስ ኮነ፣ ምስታ ብወላዲኡ ዝቖመት ጉጅለ ሙዚቃ ኣሕዋት ጃክሰን ከም ደራፋይን ሳዕሳዓይን ብምዃን ተጸንቢርዋ። ወላዲኡ ምሒር ቀጻዕ ብምንባሩ፣ ነቶም ዝመርሖም ዝነበረ ኣብ ሙዚቃ ዝነጥፉ ዝነበሩ ሓሙሽተ ደቁ፣ ኣብ ስራሕ ሙዚቃ ዝኾነ ጌጋ ከይገብሩ ብደቂቕ ይቆጻጸሮም ነበረ። ድሕሪ ቁሩብ ኣዋርሕ ድማ እታ ጉጅለ ሙዚቃ ብዘ ጃክሰን ፋይፍ ክትፍለጥ ጀመረት። ፈቐዶ ለይታዊ ትልሂትን ባራትን ካልእ ኣጋጣሚታትን እናኸደት ድማ ሙዚቃ ንህዝቢ ብምቕራብ ኣታዊ ትረክብ ነበረት። ብኸምዚ ዝተበገሰ ህይወት ሙዚቃ ናይዛ ስድራ፣ ገለ ካብ ኣባላታ ብፍላይ ድማ ማይክል ጃክሰንን ሓብቱ ጃነት ጃክሰንን ደረጃ ዓለም ከይተረፈ ፍሉጣትን ህቡባትን ደረፍቲ ብምዃን ጸብለል ኢሎም ንኽወጹ ኣኽኢልዎም እዩ። እዞም ብዘ ጃክሰን ፋይፍ ዝፍለጡ ሓሙሽተ ኣሕዋት ህቡብነቶምን ተፈላጥነቶምን እናዓበየ ክኸይድን ኣብ ዝተፈላለየ እዋናት ኣልበማት ሙዚቃ ከሕትሙን ጀመሩ። ጎኒ ጎኒ ድማ ብቕዓት ናይ ጃክሰን ጸብለል እናበለ ክወጽእ ጀመረ። ይኹን እምበር፣ ምስታ ጉጅለ ናይ ስድራ ቤቱ ብምዃን ብዙሓት ኣልበማት ኣሕቲሙ እዩ። ቀንዲ ጸሓፊ ናይ ደርፍታት ናይታ ጉጅለ እውን ማይክል እዩ ዝነበረ። ማዕረ ማዕረ እዚ ሳዕስዒቱ ነፍቀርቲ ሙዚቃ ከዕብዶም ጀመረ። ማይክል ጃክሰን ብዘይካ ምስ ቤተሰቡ፣ ምስ ካልኦት ከም ዳያና ሮስ፣ ኒፕሰይ ሩሰል፣ ቴድ ሮስን ካልኦትን ዝኣመሰሉ እውን ሓያሎ ምስ ሙዚቃ ዝተሓሓዝ ዘቕርብ ትሕዝቶ ንህዝቢ ኣቕሪቡ እዩ። ብውልቂ ድማ ኣዝዩ ብሉጽ ስራሓት ሰሪሑ እዩ ሓሊፉ። ብፍላይ ኣብ 1982 ዓመተ ምህረት ብትሪለር እትፍለጥ ሓያሎ ብሉጻት ደርፍታት ዝሓዘት ኣልበሙ ምስ ዘርግሓ፣ ዳርጋ ብምሉእ ኣፍቃሪ ሙዚቃ ናይ ዓለም ተጸሊሉ እዩ። ብቕዓቱ ልዕሊ ዝኾነ እዋን ጎሊሑ ወጺኡ። ብፍላይ ሳዕስዒቱ ንገለ ተኸታተልቱ ሃለዋቶም ከም ዘጥፍኡ ገይርዎም እዩ። ምርኢት ኣብ ዘርእየሉ ኣዳራሻት፣ ብፍላይ ደቂ ኣንስትዮ በቲ ዘቕርቦ ሳዕስዒትን ደርፍታትን እምበረ መጠን ስለ ዝዓግባ፣ ሃለዋተን ይስሕታን ብሰራሕተኛታት ናይቲ ምርኢት ተተሰኪሞመን ምውጻእ ልሙድ ኮነ። እዛ ኣልበሙ ኣብ 1983 ደረጃ ዓለም ዝበለጸት ኣልበም ካብ ዝኾነ እዋን ተባሂላ ንልዕሊ 37 ሰሙናት ኣብ ቢልቦርድ ሰፊራ እያ። ኣብ 80 ተኸታተልቲ ሰሙናት ድማ ሓንቲ ካብተን ቶፕ 10 ብምዃን ካልኦት ኣልበማት ክበጽሕኦ ዘይከኣላ ክብረ ወሰን ሓኺራ። እዛ ኣልበም እዚኣ በቲ ናይ ሽዑ ካሴታት ኣልበም ብብዝሒ ልዕሊ 66 ሚልዮን ቅዳሓት ኣብ ሓጺር ግዜ ተዘርጊሓ። ምስ ተዘርግሐት እናባዛሕኻ ናይ ማይክል ኣልበም ዝዝርጋሕ ዝነበረ ድማ ሰማዕቱ ይቑጸርዎ ዘብል እዩ። ኣዝዩ ኣዝዩ ብዙሕ ሚልዮናት እዩ። ኣብዛ ኣልበሙ ብዝነበራ ገለ ሓያላት ደርፍታት ድማ ሸሞንተ ናይ ኣሚ ኣዋርድስ ክዓትርን ፍሉይ ሽልማት ክረክብን ዝኸኣለ እዩ ማይክል ጃክሰን። ብድሕሪ እዚ ኣብ መላእ ዓለም ዘለዉ ኣፍቀርቲ ሙዚቃ ማይክል ጃክሰን ኣብ ሃገራቶም ምርኢት ከቕርብ ምስ ማይክል ጃክሰን ብመገዲ ኣብ ሃገራቶም ዝርከቡ ትካላት ውዕላት ክገብሩ ጀመሩ። ማይክል ድማ ኣብ መላእ ዓለም ብፍላይ ድማ ኣብ ሃገራት ምዕራብ ብዙሕ ምርኢታት ብምቕራብ ህቡብነቱ ሰማይ ከም ዝዓርግ ገበረ። ጎኒ ጎኑ ድማ እቶቱ ሰማይ ክድይብ ከኣለ። በትን በትን ሽልማት ክውሕዘሉ ጀመረ። ኣብ ግንቦት 1984 ኣብቲ እዋን እቲ መራሒ ኣሜሪካ ዝነበረ ፕሬዚደንት ሮናልድ ሬገን ንማይክል ኣብ ቤተ መንግስቲ ዋይት ሃውስ ብምዕዳም ዓቢ ሽልማት ሃቦ። ድሕሪ 5 ዓመታት እውን ንፕሬዚደንት ሬገን ዝተክአ ፕሬዚደንት ቡሽ ዓቢ ንማይክል ጃክሰን ኣብ ቤተ መንግስቲ ዋይት ሃውስ ብኽብሪ ዓዲሙ ስለ ስራሓቱ ኣመስጊንዎ እዩ። ማይክል ኣብታ ብትሪለር እትፍለጥ ኣልበሙ ዘላ ከም ጂሊ ቢን፣ ቢት ኢት፣ ትሪለርን ካልኦት ንጽል ደርፍታቱን ህዝቢ ኣዕቢደን እየን። ኣብ 84 85 ዓመተ ምህረት ዊ ኣር ዘ ዎርልድ እትብል ምስ ላዮነል ሪቺ ብምዃን ዘዳለዋን ምስ ካልኦት ኣብ መድረኽ ምስ ኣቕረባ ብቕዓት ማይክል ጃክሰን መወዳድርቲ ከም ዘይርከቦ ተኣምነ። ትካል ፔፕሲ ህቡብነት ማይክል ጃክሰን ክጥቀመሉ ስለ ዝደለየ ክልተ ግዜ ምስ ማይክል ናይ ሚልዮናት ዶላር ኮንትራት ብምውዓል ኣብ መወዓውዒ ተጠቕመሉ። ንማይክል ዝደልያ ትካላት ድማ በዝሓ። በዛ ደርፊ ንድኻታት ሳልሳይ ዓለም ብፍላይ ድማ ንኣፍሪቃውያን ድኻታት ዝኸውን በቲ ናይቲ እዋን እቲ 63 ሚልዮን በዚ ናይ ሕጂ ድማ ኣስታት 152 ሚልዮን ዶላር ካብ ምርኢታት ብምእካብ ምስ ብጾቱ ወፍይዎ እዩ። እዛ ደርፊ ብንጽል ናይ ግራሚ ሽልማት ዓቲራ እያ። ክልቲኣቶም ድምጻውያን ማለት ማይክል ጃክሰንን ላዮነል ሪችን ድማ ፍሉይ ናይ ሙዚቃ ክብሪ ዝተሰየመ ሽልማት ዓቲሮምላ። ኣብታ ዓመት እቲኣ ማለት ኣብ 1985 ጃክሰን ምስቶም ን20 ዓመታት ብሓባር ብምዃን ዝሰርሓላ ጉጅለ ጃክሰን ተፈላለየን ብመገዱ ናይ በይኑ ስራሕ ተተሓሓዞን። ኣብ ኩሉ ሃገራት ወጻን ኣብ ኣሜሪካን ዘቕርቦ ዝነበረ ምርኢታት ድማ ዓሰርተታት ሚልዮናት ዶላር ካብ ሓንቲ ምሸት ይረኽበሉ ነበረ። በዚ ድማ ሓደ ካብቶም ዝለዓለ ሃብቲ ዘለዎም ደረፍቲ ክኸውን በቒዑ እዩ። ማይክል ጃክሰን ኣብ ስርሑ ዕዉት እኳ እንተነበረ፣ ኣብ ጉዳይ ሓዳርን ጥዕናን ግን ኣይተዓወተን። ንቖልዑ ይዕምጽ እዩ፣ ግብረ ሰዶማዊ እዩ ወዘተ እናተባህለ ከቢድ ጭንቀት ክሳብ ዝፈጥረሉ ኣብ ቤት ፍርዲ ተኸሲሱ ቀሪቡ እዩ። ፈውሲ ጭንቀት ዝኾኖ መድሃኒት ድማ ብቐጻሊ ብዘይ ዕረፍቲ ይወስድ ነበረ። ብፍላይ ጥዕንኡ ምስ ቆርበቱ ዝተሓሓዝ እናገደደ ስለ ዝኸደ ኣደዳ ሕሜትን ጸለመን ኮይኑ እዩ። ተፈታዊ ሕብሪ ዝነበሮ ቸኮሌት ዝኾነ ጸሊም ቆርበቱ ጸሊኡ ጻዕዳ ክመስል ስለ ዝደለየ መጥባሕቲ ኣብ ርእሲ መጥባሕቲ ኣካይዱ ብዝብል ድማ ማዕከናት ዜና ተሳሃልኦ። ይኹን እምበር ብዙሓት ሰዓብቱ ክጸልእዎ ኣይከኣሉን። እቲ ናይ ብሓቂ ግን ከቢድ ናይ ቆርበት ሕማም ስለ ዝነበሮ እዩ ነቲ መጥባሕትታት ዘካይዶ ዝነበረ። ንሱ ይብል፣ ሰባት መንነተይ ክቕይር ከም ዝደለኹ ገይሮም ይዛረቡ እዮም። እዚ ድማ ኣዝዩ ይቖንዝወኒ፣ ምኽንያቱ ጸገመይ ስለ ዘይፈለጡ ክብል ሓደ ግዜ ተዛሪቡ ነይሩ። ኣብ መወዳእታ እውን እቲ ጩራ ጸሓይ ዘይፈቱ ሕማሙ ካብ መዓልቲ ናብ መዓልቲ እናገደደ ስለ ዝኸደ፣ ገጹ ክሳብ ምሽፋንን ካብ ህዝቢ ምኽዋል ዝበጽሕ ኣካይዳን ከዘውትር ተገደደ። ይኹን እምበር፣ ጎኒ ጎኒ እዚ ከቢድ ጭንቀት ዝፈጥረሉ ዝነበረ ሕብርኻ ዝድውን ሕማም፣ ሙዚቃዊ ስራሓቱ ኣየቋረጸን። ክሳብ እታ ካብዛ ዓለም ዝተሰናበተላ ሰነ 2009 ብዙሕ ደርፍታትን ኣልበማትን ንህዝቢ ኣቕሪቡ እዩ። ባድ፣ ሂል ዘ ወርልድ፣ ዳንጀሮስ፣ ሂስትሪ፣ ብላድ ኦን ዘ ዳንስ ፍሎር፣ ኢንቪዚብል ወዘተ ዝብላ ልዕሊ 100 ደርፍታት ዝሓዛ 10 ኣልበማት ንህዝቢ ዘርጊሑ። መበል 11 ኣልበሙ እናሰርሐን ክሳብ 50 ሚልዮን ዶላር ኣታዊ ክረኽበሉ ዝሓሰበ ኣብ ከተማታት ለንደን፣ ፓሪስ፣ ሙምባይ፣ ኒውዮርክን ካልኦት 10 ቀጥታዊ ምርኢታት ውዕላት ወዲኡ መዓልቱ እናተጸበየ እንከሎን ሓያሎ ካብ መእተዊ ትኬታት ተሸይጡ እናሃለወን ኣብ 25 ሰነ 2009 ዓመተ ምህረት ብዝነበሮ ናይ ልቢ ጸገምን ውልቃዊ ሓኪሙ ልዕሊ ዓቐን መደቀሲ መድሃኒት ብምሃቡን ኩሉ ተደማሚሩ ነዛ ዓለም ኣብታ ዕለት ሰዓት 2:30 ድሕሪ ቀትሪ ተሰናቢትዋ። ማይክል ጃክሰን ክልተ ግዜ ተመርዕዩ፣ ክልተ ግዜ ድማ ተፋቲሑ እዩ። ቀዳመይቲ በዓልቲ ቤቱ ጓልቲ ፍሉጥ ኣሜሪካዊ ደራፋይ ኤልቪስ ፕረስሊ ክትከውን እንከላ፣ እታ ካልኣይትን ክልተ ቆልዑ ዝወለደትሉን ድማ ደቢ ሮው እትበሃል ንገለ እዋናት ኣብ ጎኑ ዝነበረት እያ። እቲ ናይ መወዳእታ ኣብ ጥሪ 2002 ዝወለዶ ውላዱ ግን ወላዲቱ ብወግዒ ንሓፋሽ ኣይተነግረትን። እዚ 51 ዓመቱ ከይደፈነ ነዛ ዓለም ዝተሰናበታ ፍሉጥ፣ ህቡብ፣ ኣዝዩ ፍቱውን ክኢላን ኣብ ሙዚቃ ፖፕ መወዳድርቲ ዘይተረኽቦን ዝበሃል ኣሜሪካዊ ማይክል ጃክሰን ብዘቕርቦ ዝነበረ ስራሓት ሙዚቃ ብዙሕ ናይ ሃገሩን ናይ ወጻእን ሽልማታት ክዓትር እንከሎ፣ ብሳላ ፍርያቱን ተፈላጥነቱን ድማ ምስ ብዙሓት መራሕቲ ሃገራትን ውድባትን ፍሉጣት ሰባትን ዝተራኸበን ዝዘተየን ሞያዊ እዩ ዝነበረ። ድሕሪ ሞቱ ህዝቢ ዓለም ብሓፈሻ፣ ኣፍቀርቲ ሙዚቃ ድማ ብፍላይ ብኸቢድ ሓዚኖም። ከም መግለጺ ሓዘኖም ድማ ኣብ ዘዘለውዎ ሃገር ንስእሉ ብገዚፍ ብምስኣልን ብምውጻእን ኣብ ዙርያ እቲ ስእሊ ሽምዓ ብምውላዕን ንመዓልታት ሓዘኖም ገሊጾም እዮም። መጽሔት ፎርብስ ኣብ 2018 ኣብ ዝዘርግሖ ሕታም፣ ማይክል ጃክሰን ቅድሚ ሞቱን ድሕሪ ሞቱን ምስ ሙዚቃን ካልእ ምስኡ ዝተሓሓዝን ዝረኸቦ እቶት ናይ ግብርን ቀረጽን ከይወጾ ማለት እዩ፣ ክሳብ 4.2 ቢልዮን ዶላር ዝበጽሕ ኣታዊ ከም ዝረኸበ የነጽር። እንታይ እሞ፣ ዓለም ትሽዓተ ኣብ ፍርቂ መገዲ ቆጽያቶ። መንግስተ ሰማይ የዋርሶ። ክቡራትን ክቡራንን፣ ንሎሚ ኣብ ሓጺር ታሪኽ ህይወት ማይክል ጃክሰን ዘተኮረ ትሕዝቶና ኣብዚ ተፈጺሙ ኣሎ። ኣብ ዝመጽእ ብኻልእ ትሕዝቶ ክንራኸብ ኢና። በብዘለናዮ ሰላም ንኹላትና።